መዳይ ሻማ ሻማ በል። ብልዑል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ብልዑል ወኒ ከም ሓያል ማዕበል። ኣሰይ፣ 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 ኣሰይ። ሻማ፣ ኣሰይ፣ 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 ሻማ፣ ኣሰይ። ሻማ። ኣሰይ፣ ኣሰይ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ምስ ቲቲና ሓንቲ ፍሉይ መደብ ሒዝናልኩም ቀሪብና ኣለና። መጀመርያ ቲቲ ድማ ሰላም ክትብለኩም። ሰላም ሰላም፣ ከመይ ኣለኹም? ከመይ ትኾኑ? ጽቡቅ ክትኮኑ ተስፋ ገብር። ሎማዓንቲ ከምዚ ዝበሎ ጆርጅ ንእሽተይ መልእኽቲ ንኩላትና ክጠቕመና፣ ከስሕቐና፣ ከዘናግዓና ዝበልናዮ ሒዝናልኩም መጺና ኣለና። ተስፋ ገብር ከዓ ክትፈትውዎ ከዓ ንስኻትኩም። የስ፣ እምበኣር ናይ ሎሚ መደብ፣ ከም መዓልቲ ፍቑራት፣ መጀመርያ እንኳዕ ናብ መዓልቲ ፍቑራት ኩላኻትኩም ፍቑራትን ሰብ ሓዳርን ናብኡ ገጽኩም ተብሉ ዘለኹምን ኣብቅዓኩም ክብል ይደሊ። ስለዚ ናይዚ ዓመት እዚ መዓልቲ ፍቑራት ምስቲ ሌጀንድ ዝኾነ ኮሜድያን ሱዚኒኖ ብሓደ ኮይና ክንሕልፎ ኢና። ተዘክሮታት ንድሕሪት ክመልሰና እዩ። ክሳብ ኣነ ዝቕረብ ኢንትሮዳክሽን ግበርሎም ቲቲ። ከምኡ ድማ ነፍስሄር ቤኪ ብሓቂ ብሞት ኣብዚ ዓለም የላን፣ ግን ካብ በቲ ስራሓታ ኣዝያ ንፈትዋ፣ ኣዝያ ነድንቓ። ክሳብ ሕጂ እቲ ስራሓታ ኩሉ ግዜ ንሪኦ፣ ኩሉ ግዜ ንስሕቀሉ፣ ንመሃረሉ ብዙሕ ነገራት ኣለዎ እሞ ንዓኣ ከዓ እግዚኣብሔር ኣብቲ የማናይ ኢዱ ክቕበላ፣ ነብሳ ከዕርፍ ተስፋ ገብር። ነቶም ደቃን ስድራኣን ድማ ጽንዓት ሃብኩም ክብል እፈቱ። ኦኬ፣ ያ፣ ጽንዓት ይሃብኩም ስድራኣ፣ ነፍስሄር ቤኪ ድማ መንግስተ ሰማይ የዋርሳ እናበልና ኣብዚ ፍሉይ ስራሓት ናቶም ንመዓልቲ ፍቑራት ኢሎም ዝሰርሕዎ ክንርኢ ኢና። ሎሚ መዓልቲ ከተመሪጻ እዛ ለውላው መልሓስ ግን ጋዜጠኛ ነጊረ ብቴሌቪዥን ዝረው ከበላ ዝረው ትበላ ኣዴኺ ዝረው። ኣነ ኸዓ ሕምቕቲ እዛ ርግምቲ ኢድኩም ኣነ ኸዓ ብትን ዓለም ምልእቲ ክትፈልጥ። ትበተን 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 ትበተን። ክቡራት ተኸታተልቲ መደብና፣ ሎሚ ብምኽንያት መዓልቲ ፍቑራት ማለት ቫላንታይን ደይ ንክልተ ተጻመድቲ ሒዝናልኩም ቀሪብና ኣለና። ኣቶ በሪሁን ወይዘሮ ተመርጻን ሒዝናልኩም ቀሪብና ኣለና። ንምክትታልኩም ንዕድም። የቐንየለይ። እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ሕራይ፣ ሎም መዓልቲ መዓልቲ ፍቑራት እዩ ማለት ብጻዕዱ ቫላንታይን ደይ ይበሃል። ንዓኽን ከመይ ይጸልወክን? እስኪ ብኣኽን ክጅምር። እንታይ ኢልካ? ከመይ ይጸልወክን ኢልካ? ከመይ ይጸልወክን? ከመይ ይጸልወክን? ወይ ሰብ በቃ ይጸልወኒ ጥራሕ እዩ። እዞም ሰብኣይ ምስዞም ትሪኦም ዘለኻ ፍቕሪ ይጸልወኒ ጥራሕ ዘይኮነ እልብልበኒ እዩ። ፍቕሪ ድዩ ባህሪ ባዕልኻ መሊሱ ዝወደል። ጀሚርዋ እዩ። ጀሚርዋ ተሃለፍተፍ ትብሉ ፍልሰት ጀሚርዋ ተሃለፍዱ ጀሚርዋ። እዚኣ እሞ ፍቕሪ እንታይ ክትብሎ ኢኻ? እንታይ ኢኻ ክትብሎም እዚኣ? ሕራይ፣ ኣብ ፍቕሪ ክንደይ ዓመት ጸኒዕኹም ኣቶ በሪሁ ናባኹም እስኪ? 45። ወዲ ከመይ? እወ፣ 25 ግን መሓየል። ከመይ? ዝተመርጻ ሓዳር ውጻእ እዩ። ወጋሕታ ዝጀመረ ቆየቓ ዓራርቦ እዩ ዝውዳእ። ጎረባብቲ ግደፉ። ወላ ዕረፍቲ የለን፣ ዕረፍቲ የለን እዚኣ። ለይቲ እንተጀሚራ ክሳብ ወጋሕታ ሃልፈስ ፈስ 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 ፈስ። ስቕ በል ኢልካ ኣይትሰምዕ፣ ተዓገስ ኢልካ ኣይትዕገስ። ነዚኣ ዝሃበ መልሓስ ሰብ ድዩ መልሓስ ምራኽ እንዴ? እንዴ? እንተ ትግዳ ካልእ። ሕራይ፣ እስኽን ከ? ብኣኽን ከ? ክንደይ ዓመት ጸኒዕክን ዶ ትብላ? ጸኒዐ። ከማይ ዝጸንዐ እኳ የለን። ወደይ ጸኒዐ። በትሮም ሰቲረ። ትድከር። ርግሒቶም ጸይረ። ትርግሑ። ትርግሕወ። እዚ ኩሉ ጸይረ ኣለኹ። ጸኒዐ። ክንደይ እኳ ጸኒዐ። ጸንዕወ። ሕራይ። ኣይዚ። ናባኹም ክንምለስ። ፍቕርሲ መስዋእቲ ይሓትት እዩ ይበሃል። እንታይ ማለትካ እዩ? ፍቕርሲ መስዋእቲ ይሓትት እዩ። ክትሞተሉ። እወ። ዋይ! እሞ ኸዓ ከም በዓል ተመርጻ ዝመስላ ይትረፍ ህይወትካ። ኣነ ብወገነይ ጽፍረይ እውን ኣይሰድድን ንዓኺ። ደሓን። ጸጉረይ ኣይሰድድን። ደሓን። ኣቁርኒ፣ ኣቁር፣ ካብ ትርሓ 5 ዓመት፣ ዓዲ ኩላ ትርእየክላ፣ ትርእየክላ። ሕራይ፣ ሕራይ። ደሓን፣ ደሓን። ናብ ዝቕጽል ሕቶና ክንሰጋገር። ንሰብኣይክን፣ ናባኽን እየ፣ ወይዘሮ ተመርጻ። ንሰብኣይክን ካብ ባህርያቶም እስኪ፣ ካብ ባህርያቶም ብምንታይ ደስ ይብልኩም? ብምንታይ ደስ ይብልኩም? ጽቡቕ ሕቶ። ጽቡቕ ሕቶ። ጽቡቕ። ከም ሰብኣይ ወቕዑኒ ዶ የለዉ? ከም ሰብኣይ ምስ ወቕዑኒ፣ ተጣዒሶም ከም ቆልዓ ኛር ኢሎም ተንሰቕሲቖም ክበኽዩ ከለዉ። ሓቂ እዚኣስ ከብደይ እኳ ኣይትኽእለለይ። ምስ ወቓዕኹዋ ይጠዓስ ተጠዓሳይ። ኣነ ኸዓ ንህለ እኽሊ እንዶ ክትጥሕን ትውዕል የላን። ምሸት ምስ ኣተኹ ነገር እንዶ ትደሊ የላን። ትጥሕን ዝወዓለቶ ከምቲ እኽሊ ጥሕን ክሓድራ እንከለኹ ደስ ዝብለኒ። ሽዑ ክሃርማ ከለኹ ንህለ ፍርማጅ ጌርካ ሽሽሽሽሽሽ ዝባና፣ ዝባና። ብጣዕሚ ዘኹም በሪ ሓወይ፣ በሪ ሓወይ፣ ወይ ልበይ፣ ወይ ልበይ፣ ወይ ጎነይ፣ ወይ ጎነይ፣ ወይ ጎነይ፣ ኣታ በሪ ሓወይ፣ ግደፍ፣ ግደፍ፣ ግደፍ ክትብል ከላ፣ ኣነ ኸ ይገድፍ ዶ መሲልካ? ኣታ በሪ ሓወይ፣ ፈትዋ እንዲ፣ ኣነ ኸ ኣየዕርፍን። ዝባና መቐመጫ፣ ምልጥ ምልጥ እንደ ብላ ኣለኹ። በርሂየ፣ ውይ፣ ኣታ በሪ ሓወይ፣ በርሂየ፣ ውይ፣ መንደለኒ እዩ ጀካ ሃና። በቃ ጽቡቕ። ሕራይ፣ ናይ መጨረሻ ሕቶ ክሓተኩም እየ። ፍቕሪ ብኸመይ ትገልጽዎ እስኪ? ብኣኽን ክጅምር። ፍቕሪ? እወ፣ ብኸመይ ትገልጽዎ? ብኸብዲ። ብኸብዲ? ክትጠሚ የብልካን። ወ። ናትኩም ከ? እወ፣ ሓቃ እያ። ኣብዚኣስ ምስ ተመርጻ ይሰማማዕ እየ። እወ። መሶብካ እንድሕር ጥርሑ ኮይኑ፣ ጻሕልኻ እንድሕር ጥርሑ ኮይኑ ደኣ ከመይ ቢልካ? ዓጽዓጽ ኣሎ። ዓጽዓጽ ኣሎ። ፍቕርስ ብኸብዲ ማለት እዩ። በቃ። ወ፣ ብፍላይ በዓል ደርሆ ዝኣመሰሉ ጸብሒ ንፍቕሪ መሰረት እዮም ዝብሉ። ከይትጋን። ይሃንጹዋ። እወ፣ ተዃሪኻ እንዶ ትጸንሕ ኣለኻ። ጥቕ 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 ኢሉ ጸሊም ጻሕሊ ምስ ተኸፍተ። እንሀለካ። 12 እንቋቑሖ ኣብቲ ሸሓነ ምስ ወደቑ፣ ክትኳላለስ እንከለኻ፣ ትርስዕ ሽዑ ትሽዑ። ብፍላይ ኣብኡ እዚ ፈረሰኛ ንዓኻ ክትብለካ ከላ፣ ካብዚ ዓቢ ዕርቂ ንፍቕርና ኣሎ። እዚ ሰለፍ እዚ ንዓኻ፣ እዚ ቆርበት እዚ ንዓኻ ክትብለካ እንከላ፣ ካብዚ ዝጥዕም ፍቕሪ ኣሎ ድዩ? የለን። ንዓኻ ናይ ሓደ ጭንጭራ እንኪልካ ክትበሃል ከለኻስ፣ ካብዚ ዓቢ ፍቕሪ የለን። በቃ። የቐንየለይ፣ ብኣኹም ወዲኤ ኣለኹ። ሕራይ ክቡራት ዕዱማትና፣ ናይ ሎሚ ዕዱማትና ወይ ሕቶታትና ኣብዚ ዛዚምና ኣለና። ኣብ ዝቕጽል ፍቕሪ ብኸመይ ከም ዝገልጽዎ ናብኦም ንገድፈኩም። የቐንየልና። መቸም ፍቕሪ ኣብዚ ሎሚ ዘበን ብዘረባ እዩ ኮይኑ ዘሎ። ናይ ቀደም ኣያታትና ግን ፍቕሪ ብኮሜዲ ከምዚ ይገልጽዎ ነይሮም። ቲቲ፣ እንታይ ተዘክሮታት ኣለክም እዚኣ? ብግብሪ፣ ብግብሪ። ኣነ እመን ኣይትእመን ነዛ ድራማ ኩሉ ግዜ በቃ ድሪኣ ዋላ ምሻሎ ከምዚ ንሎማዓንቲ ኢልና ብፍሉይ መዓልቲ ስለ ዝኾነ እዩ እምበር፣ ኩሉ ግዜ እዩ ዝሪኣ። በቃ ብጣዕሚ እያ ተስሕቐኒ፣ ብጣዕሚ ምሻሎ ንድሕሪት ትመልሰካ፣ ዋላ እቲ ባህላዊ ኣነባብራኻ፣ ኣዴታትና እቲ ዘሕልፍኦ ነበራ ምስ ኣቦታትና ማለት እዩ። እቲ ኣብኡ ዝነበረ ሽዑ ፍቕሪ ዝነበረ ኣብዚ ዘለናሉ ፍቕሪ ክንሪኦ እንከለና ኣዝዩ እቲ ሚዛናዊ ዘይብሉ ኮይኑ፣ ኣብቲ ቅድም ሕጂ እንታይ ይብል ነይሩ ሲ፣ ጻሕልኻ እንተመሊኡ፣ ብኸብድና ኢና ፍቕሪ ንገልጾ ይብል ነይሩ። ብርግጽ ኩላቶም ቆፎኦም ምሉእ እዩ ነይሩ፣ ጻሕሎም ምሉእ እዩ፣ ጊባቦኦም ምሉእ እዩ ነይሩ። ግን ኣዝዮም ፍቕሪ ነይርዎም። ኣብዚ ከዓ በንጻሩ ኩሉ ነገር ኣለና፣ ግን እቲ ናይ ብሓቂ እቲ ፍቕሪ ወይ እቲ ሓዳር ወይ እቲ ናብራሲ፣ ከምቲ እንታይ ዝበሃልስ ኣይኮነን። ቁሩብ ውፅእ ዝበለ ኮይኑ ሚዛናውስ ኣይኮነን ክሪኦ እንከለኹ። በዚ ግን ተስፋ ገብር ዓድና እውን ሰላም ክኸውን፣ ከምቲ ቀደም፣ ከምቲ ናይ ቀደምና ክንከውን ይደሊ። ናተይ ትምኒትን ድሌትን ንሱ እዩ። እታ ድራማ ከዓ ነዚ ብሓቂ ዋላ እቲ ናይ ህንዲ ደርፊ ሲ ትዝክሮ ኢኻ፣ ህንዲ ሲ ካብቲ ኣዝዩ ደስ ዝብለካ ብብዝሒ ኣብ ኤርትራ ብፍላይ በዓል ከረንሲ ህንዲ ብፍሉይ ዝረኣየሉ ዝነበረ ፊልምታት እዩ ነይሩ። ቅድሜና ዝነበርኩም፣ ኣብቲ ግዜ ኣነ ዝነበርኩሉ እውን ነንእሽተይ ኣርኪበሉ ነይረ። ኣዝዩ ደስ ዝብለካ፣ ኣዝዩ ጥዑም፣ ተስፋ ገብር እቲ ፍቕሪ ሲ ንሎሚ ጥራይ ዘይኮነስ ንኩሉ ግዜ ከምኡ ክንገብር ትምኒተይን ድሌተይን። የስ፣ ኣብታ ኔክስት ክልተ ቪድዮታት ሓፀርቲ ቀሪበ ኣለኹ። ምስዚ መዓልቲ ዝኸዳ ናባተን ቅድሚ ምስጋርና ናብዚኣ እሞ ክንከይድ። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርድኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲን ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much። ኢለ ከይገድፎ። ዓዊራ ጸሚማ ኢለ ከይገድፎ። ኦኬ፣ ኔክስት ንሪኣ እዚኣ እያ ክትከውን። Let's go። ሓሚሙ ኢለ ከይገድፎ። ዓዊራ ጸሚማ ኢለ ከይገድፋ። ዓዊራ ጸሚማ ኢለ ከይገድፋ። ጸሚሙ ዓዊሩ ኢለ ከይገድፎ። ጸሚሙ ዓዊሩ ኢለ ከይገድፎ። ሓንኪሻ ኢለ ከይገድፋ። ሓንኪሻ ኢለ ከይገድፋ። ሓንኪሱ ኢለ ከይገድፎ። ሓንኪሱ ኢለ ከይገድፎ። እምሕል ኣለኹ። እምሕል ኣለኹ። እምሕል ኣለኹ። እምሕል ኣለኹ። ወይ ኣቱም ተሰስ ክትስስ ድቃስ ክትንኣስ ኣኺልኩም ክትብሉ ክትነብሩ። መንፈስ ቅዱስ። ኣንቲ ዘይሎሚ መዓስ ደቂሰን ትዕብዲ? ኩሉ ግዜ ምስ ደቀስኩም። ኩሉ ግዜ? ኩሉ ግዜ። ጸጊብክን በዓል ከዓ እንዳቢኽኒ። መን? መን? መን ኢኻ? መን ኢኻ? መን? ከመይ ሓዲርኩም ዞም ደቀ? ከመይ ኢልኩም ሓዲርኩም? ከመይ ቀኒኹም? ከመይ ሓዲርኩም ዞም ደቀ? ሓዲና። ይመስገን። ሓኒና ንበሩ፣ ንበሩ ባእሺ። ንበሩ። ደሓን ክኸይድ። ንበሩ። ደሓን ክኸይድ። ክፈሉ ደኣ። በዚኣ እንዳሓለፍኩ። በሉ። በዚኣ እንዳሓለፍኩ እየ። ንበሩ። ደሓን ዞም ደቀይ። ንበሩ ባእሺ። እሞ ከመይ ኣለኹም? መስገኑ። ከምታ ናይ መጀመርታኹም፣ ከምታ ዕለት ዝመሓልኩምላ ኣብ ቃል ኪዳንኩም ዶ ጸኒዕኩም ኣለኹም? ምስ ርብቃይ፣ ምስ ርብቃይ ባቡረሽ። ሃየረኢና እንዶ። ሃየረኢና እንዶ። ሃየረኢና ባእሺ። እንታይ ዝጎደለ ኣሎ? እዝጊ ሕጎስ። ቃል ኪዳን ክቡር እዩ። ኣብ ቃል ኪዳንኩም ጽንዑ። ሕራይ። ዝሕር ከዓ ሕጎስ። ጎረቤት ሕጎስ። ሕራይ ዞም ደቀይ። ሕራይ። ስማዕ እስከ። መስተ ተብዝሕ ዲኻ? መስተ ተብዝሕ ዲኻ? ዘይቀርባ ርብቃ ትመስክር። ልክፍ ኣይብላን ኣባ ቀሺ። እወ፣ ልክፍ መስተ። ወይኒ ያስተፈስሆ ለልብ ወቅብኤ ያበርሆ ለገጽ እኮ ብል ጽሑፍ። እወ። ግና ኩሉ ብመጠን ብዕቅን ይኸውን ዘለዎ ዝወደይ። ሕራይ ኣባ ቀሺ። ሕራይ ወዲ ዞም ደቀይ። ሕራይ እሺ። ኮነ ምሳና ዋዕሉ። ሕራይ በሉ እስኪ። ብሩኽ መዓልቲ ኣባ ቀሺ። ደሓን ዋዕሉ። ብሩኽ መዓልቲ ዋዕሉ። ደሓን ዋዕሉ። ኣባ ቀሺ፣ ኣይትጥፍኦ ከዓ ምጹናስ። ብሩኽ መዓልቲ። መቸም እዛ ቪድዮ እዚኣ ንብዙሕ ኩነታት ናትና ተንፀባርቕ ኮይና ትስምዓኒ። ምክንያቱ ብዙሕ ሕብረተሰብና ንሰብ ንምርኣይ ብዙሕ ነገር ንገብር ኢና። ኣብቲ ኖርማል ህይወትና ግን ከምኡ ዘይኮንና ማለት እዩ። So I think ከምዚኣ ኣብዚኣ ስዝኖ ዝገበራ ከምዚ ነቲ በቐሺ ንምርኣይ ከመይ ኣክት ይገብሩ ፀኒሖም፣ ድሕሪኡ ካብ ከመይ ህይወት ይምለሱ ፀኒሖም፣ ከምዚኣስ ኣብ ብዙሕ ኣላ። ከምኡ እውን ኣብዚ እዋን እዚ ኣብ ሶሻል ሚድያ ሼር ንገብሮ እነርእዮ ገፀ ባህሪ ከምዚ ፐርፌክት ህይወት ዘሎ ይመስል። ሽዑ ክተሃራረም ወይ ክበኣስ ኣይንርን ኢና፣ ግን ምፍልላይ ግን ካብ ሎሚ ኣይበዝሕን። መዓልቲ ፍቑራት ዘብዕሉ ስድራ ኣይነበሩናን ቀደም። So ኣብዚ ሎሚ መዓልቲ መዓት ቀይሕ መይሕ ቀኒ መሊኡ ዘሎ ሶሻል ሚድያ። ከምዚ ንዑ እንተዘይጌርካ ዳርጋ ኣገዳሲት ድማ ንዑ ዘይገበሩሲ፣ ንኣብነት ትወድሲ ቀይሕ ተደይ ተኸዲኑ ወይ ዕምባባ ጎቲቱ እንተደይ መፂኡ በቃ ከምዚ ፍቕሪ ዘይገልፅ፣ ገለ ዘይርድኦ ሕማቕ ሰብ ገለ ገለ እዩ ዝቑፀር። እቶም ከምኡ ዝገብሩ ኩሎም ግን ፍሉይ ናይ ፍቕሪ ክኢላታት ወይ ከዓ ኣፍቀርቲ ማለት ኣይኮነን። እዚኣ ቁርብ ኣብዛ መዓልቲ እዚኣ ከነብዕላ ፅቡቕ እዩ። ንፍቕሪ መዓልቲ እንተገበርካሉ ሕማቕ ኣይኮነን። ግን ኣብ ሓደ መዓልቲ ጥራይ ብዝግበር ንሰብ ክትመዝኖን ክትፈርዶን የብልካን በሃሊ እየ። ናባኻ ክገድፋ ቲቲ ናብታ ኔክስት ሓፃር ቪድዮ ቅድሚ ምስጋርና። ያ፣ ብርግፅ ወላ እቲ ቀሺ ቃል ኪዳን ክእስሮም ከሎሲ ዝዛረቦም ዝነበረ እቲ ቃል ማሕላ ዝህቦም ነበር ኣዝዩ ረዚን ቃል እዩ። ቀሊል ነገር ኣይኮነን። ኣብ ቅድሚ እግዚኣብሔር፣ ኣብ ቅድሚ ቤተክርስትያን፣ ኣብ ቅድሚ ህዝቢ ኢኻ እቲ ኪዳን ተኣስሮ። ግን ኣብዚ ሎሚ ሎሚ ግን ኣዝዩ ፍኺሱ፣ ኣዝዩ ብጣዕሚ ፍኺሱ። That's why ከዓ እቲ ውፅኢቱ ከዓ ንሪኦ ኣለና። ኪንኡ ከዓ ፍትሕ ይበዝሕ ኣሎ። ኣብቲ ናይ እታ ህያባት ናይ ፊዮሪ ዝበልካያ ከዓ ኣክንዲ ነቶም ሰብ ትካላት ክንህብትን ፊዮርታት ክንገዝእ፣ ሽምዓታት ክንገዝእ፣ ክዳውንቲ ክንገዝእ ገለ ንሓስብሲ ኣብ ነብስና ኣብ ገዛና ኢንቨስት እንተንገብር፣ ወፍሪ እንተንገብር ዝያዳ ዝበለፀ ምኾነ ነይሩ። ምክንያቱ ፍቕሪሲ ኩሉ ግዜ ብሓደ ኣለኻ። ኣነ ንስኻንሲ ብፍሉይ ንመዓልቲ ፍቑራት ኢልና ነብዕሎ በዓልሲ 24 ሰዓት ኣብ ሰሙንሲ ብሓንሳብ ኣለና። ምሉእ መዓልቲ ሰሙን ሙሉእ ብሓንሳብ ኣለኻ። ነዚ ፍሉይ ነገር ክትገብረሉ ፅቡቕ እዩ ተብዕሎ፣ ግን ክሳዕ ክንዱ ዝተጋነነ ውፅኢታት ክትገብረሉ ንትካላት ንክትህብትም ኢልካስ ገንዘብካ ኣይተጥፍእ፣ ኣብ ነብስኻ ኢንቨስት ትገብሮ ክብለካ ይደሊ። ፈሊጠ ወይ ከምዚ እንታይ ድበሃል ኣነ ስለ ዘይገብር ገለ ማለት ኣይኮንኩን። ኣነ እውን ኣብቲ ዘይተረዳእኒ ግዜ ከምኡ ነይረ። ሕጂ ግን ዝተረዳእኒ ግን ኦልሬዲ እንታይ ምዃኑ እቲ መዓልቲ ፍቑራት ንምንታይ ኢኻ ተብዕሎ፣ እቲ መዓልቲ ፍቑራት ከዓ ብዝያዳ ብዕምቆት ክርዳእና ክኽእል ኣለዎ ነቲ ነውፅኦ ወፍሪ መታን ፅቡቕ ክኾነና። ነዊሕ ተዛሪበ። ያ፣ ኖ፣ ኖ፣ ሱዚኒኖ ብዙሕ ስራሓቱ ብዙሕ ዘዘናግዓና ከም መስሓቂ ገይሩ ግን ኣገደስቲ ናይ ሕቶታት ናይ ሕብረተሰብ እዩ ዝምልስ ነይሩ ወይ ከዓ ዝትንክፍ ነይሩ። ኩሉ ናይ ሱዚኒኖ እንተሪኢኻዮ ኣብቲ ሕብረተሰብና ዘጋጥም ዝነበረ ብድሆታት ብዓይኒ ኮሜዲ ገይሩ እዩ ዘቕርቦም ነይሩ። ሕጂ ነፍሲ ወከፍ ሰብ ነፍሱ ንክፍትሽ ከም መስሓቅ ኣምሲሉ ግን እቲ ዝዓበየ መልእኽቲ ዝሰድድ ነይሩ። ከምቲ ዝድለ ንሱዚኒኖ ዝትክእ ነቲ ሕብረተሰብ እናንበበ ብኮሜዲ ገይሩ ዝምህር ብዙሕ ስነ ጥበበኛ የለን፣ ኮሜድያን ከምኡ። ንሱ ድማ ክሳብ ዝሃለዎ ነዚ ክርኢ ከሎ እንታይ ይዝክሮ ኸውን? I hope ስራሓት ክመፅእ፣ ፍሉይ ስራሓት ገይሩ ድማ ነቲ ሕብረተሰብ ዘዘስተውዓሎ ነገራት ብከምዚ ክምለሰና ተስፋ ንገብር። I think እቲ ዝበሃል ኩሉ ኢልክዮ ኢኺ። እቲ ዝዓበየ ህያብ ግዜ እዩ። ግዜ እንድሕሪ ትህብ ኣለኻ ምስቲ ፈታዊኻ፣ ምስታ ፈታዊትካ ግዜ እንድሕሪ ትህብ ኣለኻ፣ እቲ ዝዓበየ ህያብ ንሱ እዩ። እቲ ዝበዝሐ ገንዘብ፣ ኩሉ ገንዘብካ ጌርካ እውን ሓንቲ ደቂቕ ክትገዝእ ኣይትኽእልን ኢኻ። ስለዚ እቲ ግዜ እንወሃሃቦ እቲ ዝበለፀ ህያብ ንሱ ክኸውን ይኽእል በሃላይ እየ። እዛ ናይ መወዳእታ ምናልባት ኣብኣ እንከለኹ ክውስኸልካ፣ ኩላትና ብፍላይ ክመፀና ናይ ኩላትና ደገፍ እውን የድልዮ ክኸውን ይኽእል እዩ። ንክመፀና እውን ድምፂ ንኹኖ ምፃና ማለት እዚ ናብራና ሲ ኦልሬዲ ኣብ ስደት ስለ ዘሎ ከማና ይሪኦ ህሉ ኸውን እዩ። ከም ድራማ ኣምሲሉ ከምቲ ናይ ቀደም ዝምህር ዝነበረ ሎሚ ድማ ከምኡ ዓይነት ስራሓት ንክሰርሕ ኩላትና ናትና ደገፍ ክንገብር ክምለስ ንደልዮ እንድሕር ኮይና ኣብ ታሕቲ እውን ኣብ ኮመንት ክንፅሕፍ በዚ ኣጋጣሚ ክላቦ። ብሓቂ ላይክ ግበርዋ እዛ ቪድዮ። ስዚኒኖ ተመለሰና ኢልኩም ከዓ ምሕፅንታኹም ኣቕርቡ። መን ፈልጥ ርእይዎ ዳግመ ግምት ይገብረሉ ይኸውን። ምክንያቱ እዚ ህይወት እኳ ቀሊል ኣይኮነን። መፅሓፍ እውን ሓቲሙሉ ኣብዚ ቀረባ ግዜ። ስለዚ እንተኽኢልና፣ ኣነ እኳ ይበፅሓትንን ኣላ፣ እንተበፂሓትና በብዝከኣለና ነታ መፅሓፍ ኣላትና እኮ ኣላ። ኣብዚ ሓደ ሰብ ሂብኒ ኣሎ፣ እንድሕር ደሊኹማ ኣላ፣ ከምፃ እያ ድሓን ኣላ። ኣላ እታ መፅሓፍ። እታ መፅሓፍ ካብዚ ገዛና ኣላ ማለት እያ። ንኻ ኣይፈለጥኩን ነይረ። ኣይ ኣይፈለጥካን፣ መፅኤንሲ ኣይረኣኹኻን ንዓኻ። ኦልሬዲ እንታይ ዝበሃል ስለ ዝኾና ኣለዋ፣ ግን ደሓን ከምፃ እያ። ናይ መፅሓፍ ኣከፋፋሊት እቲ ስለ ዝኾነት ላይብረሪ ኣለዋ ናታ። እቲ ላይብረሪ ናታ ብዙሕ ኣይፈልጦን እየ ኣነ። ስለዚ ኣብ ዝኾነ ኣይ ቲንክ ከይነባዝሓሎም ሓንቲ እዚኣ ምናልባት ናይ ምንታይ ብዙሑ ናይ ረኣኽዋን ኣብ መንገዲ ርክብ ምስ ኣበልኳ ኣምፅኤያ ንዓ እናረኣና ክንሰናበት ኢና ማለት እዩ። ኣንቲ ስቕ እንዶ በለ፣ እንታይ ኢኹም? እንታይ ኢና ንርኢ ዘለና? ሰይ! ኣቤት! ኣቤት! ተጥዕመልኪ! ሰይ! ማሙሽ! ተጥዕመላ! ሰብ ዲኺ ምራኽ? ምራኽ ዲኺ ላም? ትብልሲ? ጀነሬተር ድዮም ዝብልዋ ሰብ እያ። ጣቕዒት፣ ጣቕዒት፣ ጣቕዒት ንምርዓው ቸብ። ካብዚኣተን ሓንቲ እስኪ ቆፅሊ ንብረና። ቆፅሊ ንብረና። ወዳይ! ወይ ጥውይ ወይ! ናበይ ገፅ እያ እንታ? ናበይ ገፅ? ናበይ ገፅ? ኣየ ከተማ ጥውይ ወይ! ኣየ ከተማ ጥውይ ወይ! ይኹን፣ ይኹን፣ ሕራይ። ይቆረስ፣ ወረ ደንጒኹም። ደንጒኹም እኳ። ሕራይ። ሕጂ ቶርታ ክንቆርስ ኢና። በየናይ? በስመ ኣብ ወልድ። ወዳይ እንታይ፣ እንታይ ኢልካ ክትብሎን ክትርገምን ሓደ እንታ። ክላእ፣ እንታይ እሞ ሕልበት እዩ ዘይትብሉና? ሓግዘና፣ ሓግዘና፣ ብኻራ እዩ ዝቆረስ። ዋይ፣ ችድ። በል፣ በል፣ በል። ሕልበት ከቢራ ሰፈር ተገይሩላ፣ ያይ። ከተማ እንታይ።